سلام كبرى سمعتي لومي حموس 15 لكاتيت كلتشحن 24 نيو مسانا كتصنعو بخبرينا عدمنا زينا كنقدمينا أرساتنو ኣብ ኢትዮጵያ ተገፊፎም ተኣሲሮም ጸንሑ ሓያሎ ኤርትራውያን ብግዴታ ናብ ዓዶም ይምለሱ ስምምዕ ፕሪቶሪያ ኣይተፈጸመን ክብል ኣቶ ጌታቸው ረዳ ገሊጹ ቀይሕ ባሕሪ ብሰንኪ መጥቃዕታት ሓያሎ መራኽብ መንገዲ ክቕይራ ይግደዳ زينا بزرزر أب إثيوبيا كتما أديس أبا أبز زحلفة سلست ورح تجفيفهم أبز تفلالي مدبرات بوليس تأثيرهم تصنحو حيالو إرتراوان بزايد اليوم نبعدهم يملسو كم زلو من شتات راديرنا كابتا كتما حبيرهم أب كل أوتوبسات تسعنو لعلي 9 زخوني إرتراوان أبز زحلفة حيدة معلتات بمن قد عسب نبي إرترا تمليسو مالو زبلوتهم من شتات أب ما أسر تزركبو كالأتون كسعبو مخانهم يقلص كم زلو آتم بهم كابزوم بزيد اليوم نبي إرترا تمليسوم زلو إرتراوان أب إثيوبيا ناي سدتنياتات منبر فقط زنبرو من بسنكياب تجرايس تخايدو كينات تبتاتينوم ناب أديس أبا زاتون يركبوهم قليومون بباسبورت بحقاو من قد ناب أديس أبا دحرمتهم كتصنحلو زقبا جيزي حليفو كنسو أبتا كتما كأمتو زصنحيهم መንግስቲ ኢትዮጵያ ኣብታ ሃገር ሕጋዊ መንበር ፍቃድ ዘይብሎም ወጻእተኛታት ጉዳዮም ከጻሪዩ ክሳብ መወዳእታ ጥሪ ንሓደ ወርሒ ዝጸንሕ ዕድል ሂቡ ምንባሩ ይፍለጥ እንተኾነ እቲ ናይ ምግፋፍን ምእሳርን ንኤርትራውያን ጥራይ ዘነጻጸረ ብምንባሩ ካብ ጉዳይ ሕጋዊ መንበር ፍቃድ ንላዕሊ ካልእ መልእኽትን ዕላማን ከም ዘለዎም ኣብ ኣዲስ ኣበባ ዝነብሩ ሓያሎ ኤርትራውያን ዝጠቕሱ ሓይልታት ጸጥታ ኢትዮጵያ ኣብዚ ዝሓለፈ 3 ወርሕ ህቡባት ስነ ጥበባውያን ነጋዶን ተራ ስደተኛታትን ዝርከብዎም ኣማይት ኤርትራውያን ገፊፎም ከም ዝኣሰርዎም ክግለጽ ጸኒሑ حيلتات ጸጥታን ፖሊስን ምዚ ግፋን ማእሰርትን ተታሒዙ ካብ ኤርትራውያን ግቦን ብላዕን ክቕበሉ ምጽንሖም ይውቀሱ ኣብ መንጎ መንግስቲ ኢትዮጵያን ህወሓትን ኣብ ሕዳር 2022 ዝተኸተመ ስምዕ ዛጊት ኣብ ግብሪ ከም ዘይወዓለ ፕረዚደንት ጊዜያዊ ምሕዳር ትግራይ ኣቶ ጌታቸው ረዳ ገሊጹ ኣቶ ጌታቸው ረዳ ኣብቲ ኣብ ኣዲስ ኣበባ ዝተኻየደ ቀዳማይ ሚኒስትር አብይ ኣሕመድን ላዕለዎት ሰበስልጣን ትግራይን ዘካየድዎ ኣብ ገምጋም ትግባረ ስምዕ ፕሪቶሪያ ዘተኮረ ኣኼባ ተሳቲፉ ናብ መቐለ ድሕሪ ምምላሱ ብሶኒ 12 ለካቲት ኣብ ዝሃቦ ጋዜጣዊ መግለጺ ሰራዊት ኤርትራን ሓይልታት ኣምሓራን ካብ ትግራይ ክወፁ ከም ዘይተገብረ ወቂሱ ህወሓት ሕጋዊ ኣፍልጦ ኣይተዋህቦን ዝተፈናቀሉ ድማ ነናቦቶም ኣይተመልሱን ዝበለ ኣቶ ጌታቸው እዞም ነጥብታት ካብቶም ቀንዲ ኣብ ግብሪ ክውዕሉ ዝግቦም ስምምዕ ፕሪቶሪያ ምዃኖም ኣብቲ ናይ ገምጋም ኣኼባ ብዝርዝር ከም ዘቕረቡ ኣፍሊጡ ንሱ እዚኣቶም ኣብ ግብሪ ስለ ዘይወዓሉ ስምምዕ ፕሪቶሪያ ኣይተፈጸመን ክብል ደምዲሙ ስምምዕ ፕሪቶሪያ ኣብ ግብሪ ከይወዓለ ሰራዊት ትግራይ ሙሉእ ብሙሉእ ዕጥቁ ፈቲሑ ከም ዘይበታተን ድማ ኣቶ ጌታቸው ገሊጹ ኣብ ትግራይ 270,000 ዝግመት ሰራዊት ከም ዘሎ ዝጠቐሰ ፕረዚደንት ጊዜያዊ ምምሕዳር ናይቲ ክልል ክንዲ ዝኣክል ብዙሕ ሰራዊት ዕጥቁ ፈቲሑ ንናብ ገዙ ንኽብተን እኹል ባጀት ምምዳብ ከም ዘድልውን ኣገንዚቡ ቀዳማይ ሚኒስትር ኢትዮጵያ ቀዲሙ ስምምዕ ፕሪቶሪያ ኣብ ግብሪ ይውዕል ከም ዘሎን ሰላት ውዕል ድማ ኣገልግሎታት ኤሌክትሪክ ኢንተርኔት ባንክን ከም ሆስፒታልን ኣብያተ ትምህርትን ዝኣመሰለ ማሕበራዊ ኣገልግሎታትን ስርሑ ብግቡእ ከም ዝጀመረ ይገሊጹ ኣብዚ እዋን እዚ ኣብ ክልል ኣምሓራ ዝካየድ ዘሎ ኩናት ተጸሚዱ ዝርከብ ቀዳማይ ሚኒስትር ኢትዮጵያ እታ ሃገር ተሸይማቶ ካብ ዘላ ከቢድ ቁጠባዊ ቅልውላውን ዋሕዲ ናይ ወጻእ ሸርፍን ንምድሓን ፊናንሳዊ ሓገዝ መሻርክቲ ኣብ ምሕታት ይርከብ ከም ኣሜሪካን ሕብረት ኤውሮጳን ዝኣመሰላ መሻርክቲ መንግስቲ ኢትዮጵያ ድማ ነቲ መንግስቲ ፊናንሳዊ ሓገዝ ንምግባር ውዕል ፕሪቶሪያ ይትግበር ምህላው ምርግጋጽ ዝብል ከም ቅድመ ኩነት ኣቐሚጠንኦ ከም ዘለዋ ይፍለጥ حوتي ናይ የመን ኣብ ቀይሕ ባሕሪ ብሰንኪ ዘካይዶ ዘሎ መጥቃዕታት ሓያሎ ናይ ንግድን ናይ መጓዓዝያን መራኽብ መንገደን ክቕይራ ይግደዳ ከም ዘለዋ ኣፍሊጠን ኣቐዲሙ ሓደ ካብ ዓበይቲ ትካላት መጓዓዝያ ባሕርን ኣገልግሎታት ናይ ካርጎ ጽዕነትን ዝኾነ ኣብ ደንማርክ ዝመደበሩ ትካል ማሬስክ ብሰንኪቲ ኣብ ቀይሕ ባሕሪ ዘሎ ናይ ጸጥታ ኩነታት ካብን ናብን ጅቡቲ ዘካይዶ ዝነበረ ምዝገባ ንግዚኡ ደው ከም ዘበለ ኣፍሊጡ ኣብዚ ሳልስቲ ድማ ኣብ መጓዓዝያ በጻሕቲ ዘገልግላ ዓበይቲ መራኽብ ወይ ክሩዝ ዝውንን ትካል ካርኒቫር ኮርፖሬሽንስ በመንገዲ ቀይሕ ባሕሪ ዝካየድ ጉዕዞ ሰሪዝወሎ እቲ ትካል ዝውንንን 12 ዓበይቲ መራኽብ በቀይሕ ባሕሪ ዝሰርዐኦ መንገዲ በደቡብ ኣፍሪቃ ክቕይርኦ ምዃነን ሓቢሩ በደቡብ ኣፍሪቃ ዝግበር ጉዕዞ መራኽብ ካብቲ ናይ ቀይሕ ባሕሪ ካብ ሓደ ሰሙን ክሳብ 2 ሰሙን ዝወስድ ተወሳኺ መዓልታት ከም ዘለዎ ይዝግለጽ ኣሜሪካን ብሪጣንያን መጥቃዕታት ሕቲ ንምግታእ ዝተጸንዐ ልዕሊ 30 ዒላማታት እኳ ተደብደባ ጸጥታ ቀይሕ ባሕሪ ግና ሙሉእ ብሙሉእ ክውሕስ ኣይከኣለን
حوتي أبز سالست زي نابحانت ناي صعنت مركب زونጨፎ ሚሳኤል ዕላምኡ ከለሊ ከም ዘይከኣለ ዝገለጻ ኣሜሪካን ብሪጣንያን እዚ ድማ ውጽኢት ናይቲ ዘካየዳሉ ደብዳብ ምዃኑን ዘመልክታ حوتي زونጨፎ ሚሳኤል ናብ ኢራን ዝቐንዐ ስርናይ ጽዓነት መርከብ ዒላማ ከም ዝገበረዩ ዘጋርዲያን ጠቒሱ بإيران كم زدقف زنقر اللحوتي إسرائيل قبل الغازة تكايدو زلا متكعتي دو كي بلت نسون أبا كيه بحري قبل المراخب جمرو متكعتي دو كم زي بليو زقلت كابرا سمعتي زينة تزازي ملو